نمتناس دلوت تخون قاقحو معاز تدالو تداليا خمزلاخه بخمي نفلت عب اوان فريد تنسي في الدردو تنسي لفترلو معالتي نقصر كلنا فريد كابز جمرلو ديو ويس فريد كابز ودانا لو معالتينا نقصر تنسي فترلو معالتن تفليتنا تنسي زي فترلو معالت بمفلات بزي مكلاخلي تنسي نكلاخل نخقدينا ورحاو تنقام شرف كيرناخه تنسي خمي كيرناخ نكلاخل نخقل نقول لخن دك أنستيخه يسرح ديو كساب كندم إيتاوي خازت أمامه انسي زفترولن زي فترولن معلتي كمين فاليو ورحاو تقاتكي معاس كم زمتك نفلات مالت نبعلخي مقوط صار مخال مالتيو انسي زفترولن يكون زي فترولن غرف ميستر أب ورحاو تقاتك يزلو دقانستيو بدليتن تمركيسن ورحاو تقات مسرت جيران كت انسان كلا خلاني خلاقيه أبزي فيديو نرئي دما معاز كتنساي خلا معاز ينكا ورحاو تسيقياتن مسارت كيران زي تنسالو معال تسفلتا زفيديو نازي فيديو كساب موداتا رئيوو حدشت فيديو تحت نخبتكم دما سابسكرايب يكبرو نابخالوت نخبتك دما شير لايك كبرو ብዙሓት ደቂ ኣንስትዮ ጥንሲ ኣብ ዝኾነ መዓልቲ ክፍጠር ዝኽእል ይመስለን ነዚ እውን እዩ ፆታዊ ርክብ ዝፈፀምኦ ልክዕ ፖስቲፍል ዝጥቀማ እቲ ሓቂ ግን ንሱ ኣይኮነን ኣብ ወርሒ 6 መዓልትታት ጥራሕ እየን ጥንሲ ዝፍጠረለን እዚ ቪድዮ እዚ ነዚ ሚስጥር እዚ ብንጹርን ብቐሊልን ክፈትሓልክ ብምሕሳብ ዝተሰርሐ እዩ ንጥንሲ ትዳሎ እንቋቑሖ ኣብ ወርሒ ሓንቲ ግዜ ጥራሕ እያ ትወፅእ ንሱ እውን ን24 ሰዓት ጥራሕ እቲ እንቋቑሖ እትወፀሉ ሰዓት ብትኽክል ምፍላጥ ስለ ዘይከኣል ግን እቲ ጥንሲ ዝፍጠረሉ ዝኽእል ተባሂሉ ብሳይንስ ዝእመነሉን ንኽትጠንስ ዝጠቕመናን ንኸይትጠንስ ድማ ንከላኸለሉን ንኽእል ፈሊና ንፈልጠሉ እዩ እዚ ኸይዲ ድማ ወርሓዊ ጽግያተን መዓዝ ከም ዝመጽእ ኣብ ዝፈልጥ ኣዴታት ጥራሕ እዩ እዚ ማለት ስሩዕ ወርሓዊ ጽግያት ኣብ ዘለወን ኣዴታት ማለት እዩ ሓንቲ ጓል ኣንስተይቲ ወርሓዊ ጽግያ ስሩዕ እዩ ክበሃል እንተኾይኑ ንሽዱሽተ ኣዋርሕ ብተኸታታሊ ዝመጸሉ ዕለታት ክምዝገብ ኣለዎ እቲ ካብ ቀዳመይቲ መዓልቲ ጽግያ ጀሚሩ ክሳብ እታ ዝቕጽል ወርሒ ዝመጸሉ ቀዳመይቲ መዓልቲ ዘሎ ፍልሊ ቁጽሪ መዓልትታት ኣብ 6 ወርሒ ማዕረ ክኸውን ከሎ ማለት እዩ ንኣብነት ኩሉ ግዜ በቢ 28 መዓልቲ ኮይኑ እንተቐጺሉ ወይ ከዓ ኩሉ ግዜ በቢ 26 መዓልቲ ዝመጽእ እንተኾይኑ ስሩዕ ወርሓዊ ጽግያት ኢልና ክንጽውዖ ንኽእል ኢና ኣብ ሓደ ዑደት ወርሓዊ ጽግያት ዝበጽሕት እንቋቑሖ ማለት እውን ንጥንሲ ድልውቲ ዝኾነት እንቋቑሖ ካብ ማህደር እንቋቑሖ ወፂኣ ብሻምባቆ ማህፀን ኣቢላ ናብ ማህፀን ትጓዓዝ እዚ ኸይዲ ዑደት ማለት ዝበጽሕት እንቋቑሖ ካብ ማህደር እንቋቑሖ ወፂኣ ናብ ሻምባቆ ማህፀን እትወፀሉ ከይዲ ኦቭሌሽን ይበሃል ንቡር ኮይኑ ሓንቲ ጓል ኣንስተይቲ ኣብ ዑደት ወርሓዊ ጽግያት ሓንሳብ ጥራሕ እያ እንቋቑሖ ተውፅእ እታ ካብ ማህደር እንቋቑሖ ናብ ሻምባቆ ማህፀን ንምጥናስ ድልውቲ ዝኾነት ዝወፀት እንቋቑሖ ኣብ ሻምባቆ ማህፀን ካብ 12 ክሳብ 24 ሰዓት ጥራሕ እያ ትጸንሕ ኣብ ሻምባቆ ማህፀን ኣብ እትጸንሐሉ ሰዓታት ምስ ፍረ ዘርኢ ወዲ ተባዕታይ ተዘይተራኺባ ብመልክዕ ወርሓዊ ጽግያት ምስ መንደቕ ማህፀን ብምዃን ትእለ ወይ እውን ፐሬድ ኮይና ትፈስስ ስለዚ መዓዝ እያ ዝበጽሕት እንቋቑሖ ጓል ኣንስተይቲ ካብ ማህደር እንቋቑሖ ትወፅእ ዝብል ሕቶ ምፍላጥ ቅልጢፍ ክትጠንስሉ መዓልትታት ክትፈልጥ ስለ ዝሕግዝ እዩ ምርኣይ ኣገዳሲ ኮይና ዝረኸብናዮ ዋላ እኳ ሓንቲ ጓል ኣንስተይቲ መዓዝ እንቋቑሖ ከም እተውፅእ ማለት ኦቭሌት ከም እትገብር ብርግፀኝነት ምፍላጥ ኣይከኣል እቶም ክግመቱ ዝኽእሉ ዝተፈላለዩ ምልክታትን መዓልትታትን ምፍላጥ ግን ካብዚ ዕለት እስካብዚ ዕለት እዋን ኦቭሌሽን እዩ ምባል ይከኣል እዚ ምፍላጣ ድማ ትጠንስ ትኽእለሉ ዕለት ንኽትፈልጥ ዕድል ይህባ ልክዕ ከምቲ ዑደት ወርሓዊ ጽግያት ምውፃእ እንቋቑሖ ወይ ኦቭሌሽን እውን ካብ ሰበይቲ ናብ ሰበይቲ ከምኡ እውን ካብ ወርሒ ናብ ወርሒ ስለ ዝፈላለ ሓንቲ መዓልቲ ጥራሕ ሒዝካ ክትጸንሕ ኣይትኽእልን ብማእኸላይ ገምጋም ካብ 28 እስካብ 32 መዓልትታት ወርሓዊ ጽግያት ዘለወን ደቂ ኣንስትዮ ድሕሪ ምጅማር ናይ መወዳእታ ወርሓዊ ጽግያት ኣብ መንጎ መበል 11 መበል 21 መዓልቲ እንቋቑሖ ከም ትወፅእ ወይ ግዜ ኦቭሌሽን ከም ዝኾነ ይግመት እዚ እዋን እዚ ንጥንሲ ምቹእ እዋን ተባሂሉ ይፍለጥ ወይ ከዓ ብተለምዶ ዳንጀር ፐሬድ ኢልና ንጽውዖ እዩ ሳይንሳዊ መፀውዒኡ ድማ ፈርታይል ዴይ ተባሂሉ ይጽዋዕ
كمتي أبلع لزتجلسة دحر موز أنقاقحو إتانقاقحو نأستات 12 كسكاب 24 ساعات نتنسي دلو تتخون لساعاتيو أبز ساعات مس فرزر أود تبعتها تترخيوم تنتز بتطرلو عدل زلعال أيو نازي حدا خم أبنت زخون علت وسيدنا تنسلو تخقللو علت أمود أتازي فيديو خنرئينا ካልእ ድማ ድሕሪ ፆታዊ ርክብ ፍረዘር ወዲ ተባዕታይ ኣብ ኣካላት እታ ጓል ኣንስተይቲ ካብ 3 ክሳብ 5 መዓልትታት ክጸኒሕ ይኽእል እዩ። እዚ ድማ ዕድል ጥንሲ ምርካብ ክውስኽ ይገብሮ። ስለዚ ኣብተን ዝተገመታ መዓልትታት ፆታዊ ርክብ ምፍጻም ናይ ምጥናስ ዕድል ክውስኽ ይሕግዝ። ንምጥናስ እትደሊ ጓል ኣንስተይቲ ኩሉ ግዜ ድሕሪ ፆታዊ ርክብ ን10 ክሳብ 15 ደቓይቕ ብሕቆኽ ምድቃስ ነቲ ዘርኢ ወዲ ተባዕታይ ናብታ ንጥንሲ ዝተዳለወት እንቋቑሖ ማለት እውን ናብ ሻምባቆ ማህፀን ንኽኣቱ ወይ እውን ክጓዓዝ እኹል ግዜ ይረክብ። ስለዚ ድሕሪ ፆታዊ ርክብ ኣብዘን ውስናት ደቓይቕ ብሕቁኣ ክድቅስ ይምከር። ብኣንጻሩ ነቶም ክጠንሱ ዘይደልዩ ኣብ እዋን ምውፃእ እንቋቑሖ ካብ 3 ክሳብ 5 መዓልትታት ቅድሚ ኦቭሌሽን ወይ እውን ቅድሚ ምውፃእ እንቋቑሖ ፆታዊ ርክብ ዘይምፍፃም ተመራፂ እዩ። ኣብዚ እዋን ኮንዶም ወይ ከዓ ካልእ መማረፂ መከላኸሊ ጥንሲ ምጥቃም የድሊ። ምጥናስ ንዘይደልዩ መፃምዲ መዓዝ እዩ ጥንሲ ዘይፍጠር ዝብል ብሰፊሕ ትንታነ ካልእ ግዜ ክንምለሶ ኢና። ጥዕንኡ ዝሓለወ ፍረ ዘርኢ ወዲ ተባዕታይ ክጠንስ ኣብ እትፍትነሉ እዋን ወሳኒ ስለ ዝኾነ ካብ ኣልኮላዊ መስተ፣ ሽጋራን ካልኦት ሓሻትን ብምንካይ ዕድል ጥንሲ ንኽዓቢ ይሕግዝ እዩ። ንጥንሲ ኢሉ ጥራሕ ዘይኮነስ ንሓዋር እውን ካብዞም ሱሳት ተዘርሕቕ ይምከር። ካልኦት ምውፃእ እንቋቑሖ ወይ ከዓ ኦቭሌሽን ከም ዘሎ ከመላኽቱ ዝኽእሉ ምልክታት ኣብ መንጎ እተን ኣብ ላዕሊ ዝተጠቐሳ መዓልትታት መጠን ፈሳሲ ማህፀን ምውሳኽ፣ ሓደ ደቂ ኣንስትዮ ድማ ኣብ እዋን ኦቭሌሽን ወይ እውን ምውፃእ እንቋቑሖ ኣብ ሓደ ወገን ቃንዛ ክስዕበለን ይኽእል። እዚ ማለት ፐሬድ ኣብ ዝመፀክን እዋን ስምዒታት ምልክታት ኦቭሌሽን ወይ ከዓ ምልክታት ምውፃእ እንቋቑሖን እዮም። ኣብ ገሊአን ድማ ቅድሚ ዝቕፅል ወርሓዊ ጽግያት ኣብ ከባቢ ፍርቂ መዓልቲ ቀሊል ምፍሳስ ደም የጋጥመን። ምጥናስክን ዘይምጥናስክን ንምፍላጥ ካብቲ ጥንሲ ዝተመኮረሉ መዓልቲ ድሕሪ 2 ሰሙን ምርመራ ብምግባር ወይ ክሳብ ዝቕፅል ወርሓዊ ጽግያ ምጽባይ የድሊ። ተዘይተፈጢሩ ኣብ ዝቕፅል ወርሓዊ ጽግያ ተመሳሳሊ ፈተነ ምቕጻል። ኣብቲ ናይ መጀመርያ ወርሒ ምፍታንኪ ዘይክጠንሲ ትኽእል ኢኺ። ምኽንያቱ እቲ እንቋቑሖ ዝወፀሉ ግዜ ብትኽክል ስለ ዘይፍለጥ። ስለዚ ደጋጊም ክትፍትን ይምከር። ኣብዚ ክትሓዝ ዘለዎ ዓብይ ነጥቢ ትሕቲ 35 ዓመት ንዝኾኑ ድሕሪ 1 ዓመት ናይ ፈተነ ግዜ፣ ልዕሊ 35 ንዝኾኑ ድማ ድሕሪ ናይ 6 ወርሒ ፈተነ ምስ በዓል ሞያ ስፔሻሊስት ማህፀንን ጥንስን ምምኻር የድሊ። መጀመርያ መዓልቲ ወርሓዊ ጽግያት መዓልታዊ ቆፀራ ብምግባር ንክንደይ መዓልቲ ከም እትጸንሕ ኣብ መበል ክንደይ መዓልቲ ከም እትመጽእ ተነኣሰ ን6 ወርሒ ብምክትታል እታ ትክክለኛ ትጠንስሉን ዘይትጠንስሉን መዓልቲ ክትፍለጥ ትኽእል እያ። ንሎሚ ከም ኣብነት ሓንቲ ጓል ኣንስተይቲ በቢ 26 መዓልቲ፣ በቢ 28 መዓልትን በቢ 30 መዓልትን ስሩዕ ወርሓዊ ጽግያት ዝመፀን ደቂ ኣንስትዮ ንጥንሲ እትዳሎ እንቋቑሖ ክትወፅእ ከም እትኽእል ንርኢ ኢና። ኣብ ብዙሕ ቪድዮታት ከም ዝተገለጸ ብማእኸላይ ዝውሰድ ስሩዕ ወርሓዊ ጽግያት በቢ 28 መዓልቲ ዝመፃ ጓል ኣንስተይቲ ዕለት ኦቭሌሽና ኣብ 14 መዓልቲ ይኸውን። ኩሉ ግዜ ወርሓዊ ጽግያታ በቢ 26 መዓልቲ ዝመፃ ጓል ኣንስተይቲ ድማ ዕለት ኦቭሌሽና 12 መዓልቲ ይኸውን። ካሊእ ተወሳኺ ኩሉ ግዜ ወርሓዊ ጽግያታ ኣብ 30 መዓልቲ ትርኢ እንተኾይና ድማ ኦቭሌሽን መዓልታ ዕለት 16 ይኸውን ኣሎ ማለት እዩ። እዚ ካብ ረአና እተን ጥንሲ ዝፍጠረለን 6 መዓልቲ ዝበልናየን ንምፍላጥ ካብቲ ንኦቭሌሽን እትወፀሉ ኢልና ዝቐመጥናዮ መዓልቲ 5 ንድሕሪት ሓንቲ መዓልቲ ድማ ንቕድሚት ብምውሳኽ እዩ። ንኣብነት በቢ 28 ወርሓዊ ጽግያት ትርኢ ኣዶ ኦቭሌሽና ዕለት 14 እንተኾይኑ ጥንሲ ዝፍጠረሉ ዕለት ካብ ዕለት ክሳብ 15 ይኸውን ኣሎ ማለት እዩ። ኣብ መበል 12 መዓልቲ ትወፅያ ንብል ከለና ኣቆፃፅራና ክኾን ዘለዎ ካብቲ ወርሓዊ ጽግያት ትረአናላ መዓልቲ ሓደ ኢልና ምቁፃር ብምጅማር እዩ። ክደግሞ እየ ብዙሓት ደቂ ኣንስትዮ ኣሕዋተይ ወርሓዊ ጽግያ ካብ ዝወድኣሉ መዓልቲ ስለ ዝቆፅራ እዩ። እዚ ጌጋ እዩ ንጥንሲ ድልውቲ ዝኾነት እንቋቑሖ እትወፀሉ መዓልቲ ንምቁፃር
ፐሬድ ካብ ዝጀመረሉ ዕለት ኢና ንቆፅር ናይ ሓደ ምዝናተ ቪድዮ ኣዝዩ ዝመሳሰል ድማ ብደንብ ንኽርድአክን ከመይ ጥንሲ ዝፍጠረሉ መዓልቲ በቀሊሉ ትርዳአ ሓደ ቪድዮ ከስዕበልክን እየ ተከታተሉ የወር አበባው ጊዜውን ጠብቆ ከ26 እስከ 32 ቀኖች ባሉበት ለምሳሌ በየ26 ቀኑ ከመጣ መጠቀም ትችላለች በየ27 ቀኑ በየ30 በየወሩ ጊዜውን እየጠበቀ ብቻ መምጣት አለበት ለምሳሌ በ35 ቀን የሚመጣ ካለ በ35 ቀን የሚመጣ ካለ ይሄንን መንገድ መጠቀም አትችልም ወይ ደግሞ በየ24 ቀን በየ23 ቀን በየ22 ቀን ከሆነ የሚመጣው ይሄንን መንገድ መጠቀም አትችልም ማለት ነው ስለዚህ አሁን ቅድም ወዳለው ኮንሰፕት ድጋሚ እንመለስና እርግዝና ይፈጠራል ያልነው 6 ቀኖች ላይ ነው ለ6 ቀኖች ብቻ እርግዝና ይፈጠራል አለን ይሄንን ከየት አመጣ ነው ራንደምሊ ዝም ብሎ በግምት የተባለ ነገር ሳይሆን ሁለት ነገር ላይ መሰረት ያደረገ ነገር ይሄ ምንድነው የወንድ ልጅና እንቁላሉ ጆይን ሲያደርጉ አይደል የሚፈጠረው እርግዝና ስለዚህ የወንዱ ልጅ ዘር 5 ቀን ግንኙነት ከተደረገ በኋላ ለ5 ቀን ያህል መቆየት ይችላል እንቁላል ደግሞ ያው ትንሽ ትግስት የለውም እሱ ደግሞ አንድ ቀን ብቻ ወይም 24 ሰዓት ያህል ቆይቶ ኤክስፓየር ያደርጋል ማለት ነው ስለዚህ ቶታሊ በወር ውስጥ 6 ቀን ያህል እርግዝና ሊፈጠር የሚችልባቸው ቀኖች አሉ ስለዚህ ዋናው ነገር እንዴት አድርገን ያን 6 ቀን ገምት 6 ቀኑ ካልኩሌት የሚደረገው አሁን ለምሳሌ ሌትስ ሴይ በ26 ቀኑ እንቁላል የሚመጣ ከሆነ ማን ነው በየ26 ቀኑ የወር አበባ የሚመጣ ከሆነ ያንን መጀመሪያ የምናደርገው ምንድነው ኦቭዩሌሽን ቀኑን መገመት ነው ኦቭዩሌሽን ቀን ወይም እንቁላል የሚለቀቅበትን ቀን ለመገመት ስለዚህ በየ26 ቀን ነው ብለን ካሰብን ከ26 ላይ ከኋላ ላይ 14 እንቆርጣለን ስለዚህ 26 ሲቀነስ 14 ማለት ነው ይሄ 12 ይመጣል that means አሁን ይሄ አቆጣጠር የሚጀምረው ከምንድን ነው አንድ ብሎ የሚጀምረው የወሩን አንድ ተብሎ የሚጀምረው ምንድነው የወር አበባ የመጣበት የመጀመሪያ ቀን የሄደበትም ቀን አይደለም የወሩ የመጀመሪያም ቀን አይደለም የመጀመሪያ የወር አበባ የመጣበትን ቀን አንድ ተብሎ ይጀምራል ከዛ በኋላ 2 3 4 5 እያለ ሄድና ከ8ኛው ቀን ጀምሮ እስከ 19ኛው ቀን ድረስ እርግዝና የመፈጠር እድል አለው ሞር አኩሬትሊ ግን ፕሬዲክት ማድረግ ካስፈለገ ነው አሁን ይሄንን ካልኩሌሽን እንሰራው አሁን 26 ቀን ከሆነ በየ26 ቀኑ ከሆነ እንቁላል በየ26 ቀኑ ከሆነ የወር አበባ የሚመጣው ከ26 ላይ ከኋላ ላይ 14 ሲቀነስ 12 ማለት አንድ ብላ ጀምራ የወር አበባ ከመጣበት ቀን አንድ ብላ ጀምራ ልክ 12ኛ ቀን ላይ እንቁላል ይለቀቃል ማለት ነው 12ኛ ቀን ላይ እንቁላል ከተለቀቀ ከዚህ በፊት ያሉትን 12ኛ ቀን ጨምሮ ከዚህ በፊት ያሉትን 5 ቀኖች ስፐርሙ ሊያገኛቸው ይችላል ለምሳሌ አሁን በ8 በተደረገ ግንኙነት በ12 የተለቀቀ እንቁላል ፈርቲላይዝድ ሆኖ እርግዝና ሊፈጠር ይችላል ስለዚህ እንቁላሉ እንግዲህ 12 እና 13 ቆይቶ አንድ ቀን ብቻ ማለት ነው ቆይቶ ይሄዳል ስለዚህ 12 እና 13 እንይዛለን ከ5 ቀን በፊት የተደረገ ግንኙነት ይሄን ፈርቲላይዝ ሊያደርገው የሚችለው ከሆነ አንድ በ26 ቀን በየ26 ቀኑ የወር አበባን የምታይ እናት ከ8ኛ ቀን ጀምሮ እስከ 13ኛ ቀን ድረስ እርግዝና የመፈጠር እድሉ ከፍ ይላል ስለዚህ ከ8 እስከ 13ኛ ቀን ብለን እንይዘዋለን ማለት ነው አሁንም 6 ቀኖች ናቸው ያሉት ቤዝ ያደረገው ሲምፕሊ ስፐርሙ ደግሞ የወንድ ልጅ ዘር ፍሬ 5 ቀን ያህል ሊቆይ ይችላል እንቁላሉ 24 ሰዓት ቆይቶ ይሄዳል ቶታሊ 6 ቀን ሌላ ደግሞ ተጨማሪ ምሳሌ በደንብ ክላሪፋይ ለማድረግ እሺ አሁን ደግሞ 26 ቀን ሳይሆን በየ28 ቀኑ አንዲት ሴት በየ28 ቀኑ ወይም ኤግዛክትሊ በ4 ሳምንቱን እየጠበቀ የወር አበባ ብታይስ አሁንም ቢሆን ካልኩሌሽኑ መጀመሪያ እንቁላል የሚለቀቅበትን ቀን መስራት ነው 28 ቀን ሲቀነስ 14 ይሆናል ስለዚህ አሁን ምን ሄደው ማን ጋር ነው 14ኛው ቀን ላይ 14ኛው ቀን ላይ እንቁላል ከተለቀቀ በ15ኛው ቀን ይሄዳል ግን 14ኛው ቀን ጨምሮ 5 ቀን ወደ ኋላ የተደረገ ግንኙነት እንቁላሉን አግኝቶ ፈርቲላይዝ ሊያደርገው ይችላል ካለን 1 2 3 4 5 ስለዚህ 10 ከ10ኛ ቀን ጀምሮ ያሉ 6 ቀናት 10 11 12 13 14 እና 15 አሁንም ቢሆን ግን የወር አበባ ከመጣ የመጀመሪያው ቀን first day of menstruation የወር አበባ የሄደ ቀን አይደለም የወሩ የመጀመሪያ ቀንም አይደለም ስለዚህ ከ10ኛ ቀን ጀምሮ እስከ 15ኛ ቀን ድረስ
የወር አበባ ከመጣ አንድ ብላ መቁጠር ከጀመረች 10ኛ ቀን እስከ 15ኛ ቀን ድረስ እንቁላል እርግዝና የመፈጠር እድሉ ከፍተኛ ነው። ሞር ስፔሲፊክ መሆን እፈልጋለሁ ጊዜ የለኝም የሚል ካለ ደግሞ እንቁላሉ ከመለቀቁ በፊት ያሉ 2 ቀኖች በፕሮባቢሊቲ ሲታይ በፐርሰንቴጅ ሲታይ the highest possibility of getting pregnant እነዚህ ከእንቁላሉ መለቀቅ በፊት ያሉ 2 ቀኖች ናቸው። ከዛ ደግሞ የመጨረሻ አንድ ኤግዛምፕል ደግሞ ምናልባት ኮንሰፕቱ ክሊር ካልሆነ ደግሞ እስቲ በ30 ቀን ውስጥ ወሩን ጠብቆ በ4 ነው የሚመጣው ወሩን ጠብቆ በ5 ነው የሚመጣው ማለትም በየ30 ቀኑ እንቁላል በየ30 ቀኑ የወር አበባ ይመጣል ቢባልስ? አሁንም ቢሆን እንቁላል የሚለቀቅበትን ቀን ለማግኘት ከኋላ ላይ 14 መቀነስ ይሄ ማለት 16 ይሆናል። 16 ሆነ ማለት ቀጥታ የምንሄደው ማን ጋር ነው? 16ኛ ቀን ጋር እንሄድና እናከብበታለን። 16ኛ ቀን ላይ ተከበበ ማለት እንቁላል በ16 ይለቀቃል። ከዛ በኋላ እንግዲህ ትግስት የለውም 16 እና 17ን ጠብቆ ማለት አንድ ቀን በ16 ተለቆ በ17 ይሄዳል። በ16ም በ17ም እርግዝና የመፈጠር እድል አለው። ግን 16ን ጨምሮ 5 ቀን ያህል በፊት የተደረገ ግንኙነት እርግዝና ሊፈጠር ይችላል። 16 15 ያለ ከ12 ጀምሮ 1 2 3 4 5 ስለዚህ ከ12ኛ ቀን ጀምሮ እስከ 17ኛ ከ12 ዴይ 12 እስከ ዴይ 17 ድረስ እርግዝና የመፈጠር እድሉ ከፍተኛ ነው ማለት ነው። ስለዚህ በወር ውስጥ 6 ቀኖች አሉ። ኢን ጀነራል ኮንሰፕቱ ግን አሁን ይሄንን ስፔሲፊክ ካልኩሌሽን ውስጥ ከመግባት ይልቅ በዚህ ከሄደ ከ8ኛ ቀን ጀምሮ እስከ 19ኛ ቀን ድረስ እርግዝና የመፈጠር ቻንሱ ሃይ ነው ብሎ መያዙ is more ቀላል የሆነ አፕሮች። እያንዳንዱን ቃል ካልኩሌት ማድረግ እንኳን ከከበዳችሁ አንድ ብላችሁ የምትጀምሩት አሁንም ቢሆን ያው ብዙ ጥያቄዎች ስለነበሩ በጣም ተደጋጋሚ ሰው ካልኩሌት ሲያደርግ የነበረው ወይም ሲጠቀምበት የነበረው መንገድ ምንድነው? አንድ ብሎ የሚጀምረው ወይ የወሩን የመጀመሪያ ቀን ነው ወይ ደግሞ ልክ የወር አበባ የሄደበትን የመጀመሪያ ቀን ነው። የወር አበባ የመጣበትን ፈርስት ዴይ ነው አንድ ብለን የምንጀምረው። ስለዚህ በ26 የሚመጣ ከሆነ 8ን ማያያዝ፣ በ26 የሚመጣ ከሆነ 8ን፣ በ27 9ን፣ በ28 10ን እያደረጉ 6 ቀን መቁጠር። ለምሳሌ በየ26 ቀኑ ከሆነ የሚመጣው 1 2 3 4 5 ቅድም የሰራነው ካልኩሌሽን 6 ስለዚህ ከ8ኛ እስከ 13ኛ ቀን እያለ ይሄዳል ማለት ነው።